ዓዲ ዃላ ዘይ ዓጋመ ኮይና እንድሕር ተሰሚዓትኩም ኢትዮጵያ ምዃንኩም ፍለጡ። ኣነ ህዝቢ ትግራይ ኣካል እየ ተወዲኣ። ኪዱ ውዳይኩም በሉ ሕጂ። ካብዚ ኤርትራ በፂሑ መፂኡ ካልኣይ ግዜ ክምለስ ኣይክእልን ኢሎ ገለ ገለ ትብል ዘለኻ። ኣብታ ኤርትራ ክትተርፊ ኢኺ። ቆልዓ ኢሉ ዝምሕረኪ ሰብ የለን። ዋልታ ናይ ሓማሴን እዩ ዝበለካ ሰብ መን እዩ? ናይ ሙሉእ ዓለም ራብዓይ ግንባር ሓንቲ ሽም እዩ ዘላ። ኣነ ዝኣትዎ ዳስ ሃገራዊ ኣተሓሳስባ ዘለዎ ዝተፈላለዩ ዓይነት ሰባት እዮም ነይሮም። ኣልዕል ኣቢልካ ዝተፈላለዩ ሰባት ኣይትርእን ኢኻ፣ ንዘለኣለም ከ ኣይክትርእን ኢኻ። ኣብ ህይወት ዝገበርካ ግበር፣ ኩሉ ግዜ ክነቕፉኻ እዮም። ንህዝቢ ትግራይስ ህወሓት ኣጥፊእዎ በሊ። ኣይብልን እየ፣ ባዕለይ ህወሓት እንድየ እኮ እብለካ ኣለኹ። ማዕተብ ከይትሓልፉ ሓቂ መስክሩ ኢሉ እዩ ሰዲድና። ዋይ፣ ስትምሓሊ። ህወሓት ሓራ እትወፀሉ ተወዲባ ወርቂ ኮይና እትወፀሉ ኩነታት ክፈጥር። በቃ ህወሓት ዘየልያ ተኮይና እኮ ንህወሓት ኣነ ተቃለስኩ። ሰፊሕን ዓሚቑን ማሕበረ ኢኮኖሚያዊ ቅልውላው እናተጋደደ ኣብ ዘለሉ እዋን ዝካየድ ዘሎ ጉባኤ። የመጀመሪያው ደጋፊያችሁ እኔ ነኝ። ኣነ ትግራዋይ እየ። ትግራዋይ ንትግራዋይ እውን ትግራይ ኢትዮጵያ ኣይተድልያን ዝብል ሰብ እየ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ ድማ ከምቲ ልሙድ ብሓድሽ ቪድዮ ኢና ተራኺብና ዘለና። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዞም ቻነላት ሓደሽቲ እንድሕር ደኣ ኮይንኩም ሳብስክራይብ ዘይገበርኩም፣ ነቶም ነባራት ዝኾንኩም ብጣዕሚ ብጣዕሚ ሃነፅቲ ዝኾኑ ርእይቶታት ንእትፅሕፉለይ ሰባት ድማ ከንብበልኩም እየ፣ ካብቲ ዝርድኣኒ ዘሎ ማለት እዩ። ማይ ሓናሲ ሽደን ቴናን። ሕራይ እስኪ ቀፅል፣ ቀፅል እስኪ። ቴናን፣ እሺ፣ ሽደን ቄናን እንዲ ቴናን፣ ቄናን። እዚኣ ግድን ኣንብባ ኢልኒ፣ ግድን ከንብበልካ እየ። ካብ ዝግደሰለካ ጎረቤትካ እየ። ተጋሩ ትጠፍኡ መዓልቲ ብሻዕብያ ወይ ብፌደራል ኣይኮነን። ብዞም ኮራኹር ከም እኒ ሰልጠነ፣ ኣያ ድራር፣ በየነ ኢኹም ትጠፍኡ። እዞም ኮራኹር እዚኦም ንዓኹም ከምዚ ፔንኪለር እምበር መሰረታዊ ሕውየት ዘምጽኡ ኣይኮኑን። እኳ ደኣ ሓቢርኩም ከይትዋግኡ ናይ ሰልጠነ፣ ናይ በየነ፣ ናይ ማዕበል ኢልኩም ክትፈላለዩ ሓሳባትኩም ዝመቕሉ ቁርዲዳት እዮም። ንሶም ውራይ ነብሶም እዮም ዝገብሩ ዘለዉ። ተጋሩ ኣይትዓሽዉ። ለማናይ ትኳቦ ይጽበ እምበር ራህዋ ኣይህብን እዩ። ንብርጌድ ንሓመዱ ምድጋፍኩም፣ ብኣከላ ኣብኡ ምስታፍኩም ብተጋሩ ከም እንጠራጠር እዩ ዝገብረና። እመነኒ፣ ንሰልጠነ ኣብ ናይ መወዳእታ ምስ ኤርትራ ክንሕወስ እንተትብሎ ስለ ኤርትራ ህይወቱ ምኸፈለ እምበር ከኤርትራዊ እዩ። እዚ ነገር ግን ስሒትኩም ኣለኹም። ንሕና ንኣባላት ብርጌድ ንሓመዱ ምስ ኤርትራ ክሓውሱና ወይ ከዓ ክንሕወስ ኢልና ኣይንድግፎምን። ኣባላት ብርጌድ ንሓመዱ ይኹኑ ሓደ ሓደ ልቢ ዘለዎም ዋላ ኢቭን ኣብ ህግደፍ ዘለዉ ሰባት ኮይኖም፣ በቲ ቅዋሞም ጸኒዖም ማለት እዩ። ነውሪ ኣብ ትግራይ ዝግበር ሲ ዓገብ እዩ። ጓል ምድፋር፣ ምዕማጽ ዝበሃሉ፣ ምቕታል፣ ፋብሪካ ምብራስ ዝበሃል ነገር እዚ ናትና ባህሊ ኣይኮነን፣ ካብ ባህልና ወጻኢ እዩ፣ ከምዚ ዝገብሩ ዘለዉ ድማ እቶም ኤጌንስት ናትና ዝኸዱ እዮም ኢሎም ንዝዛረቡ ሰባት ብምልኦም ኢና ንድግፎም። ነዚኣቶም ምድጋፍ ድማ ብናተይ ወገን ኣነ ክገልጾ ተለኹ ማለት እዩ፣ ሓቅነት እዩ ኢለ እየ ዝገልጾ። ነቶም ዝደገፉኻ ምድጋፍ። ኣብቲ ዞባና ዘሎ ነገር ዘይጸሉ መሲሉ ተተሰሚዑኒ እዩ ማለት እዩ። በዚ ተረድእዎ። ብዝኾነ ናብ 4G ክንከይድ ኢና፣ ራብዓይ ግንባር ማለት እዩ። ብሚኪ ክንጀምር ኢና። ዓዲ ዃላ ዘይ ዓጋመ ኮይና እንድሕር ተሰሚዓትኩም ኢትዮጵያ ምዃንኩም ፍለጡ። ኢትዮጵያ ምዃንኩም ስ ፍለጡ። እስኹም ክነግረኩም፣ ካብ ኣስመራ ውፅእ ዝበለት ኩላ ዓጋመ ኮይና እያ ትስምዓኩም። ተረዲኩም ኣሎ? እዚኣ ድማ ንሰብ ቅርሕንቲ ገይሩሉ ዘሎ። እዚ እዩ ሰብ ስኑ ነኺሱ፣ ተረዲኩም ኣሎ? እወ ትግራዋይ ድብለካ ደሎ። ብኣኹምን ከም ከማኹም ዓይነት ተለኪምና ኢና ንሕና ከምዚ ንብሎም ዘለና እዚኦም ሰባት እዚኦም። ሓራይ፣ ስለዚ እታ ዘውግዓ ዘሎ ሚኪ፣ ኣነ እውን መጀመርታ ረጊጸ ዘውጋዕኩላ ሓሳብ እዚኣ እያ። ሓደ፣ ዓጋመነት ማለት ዘሕፍር መንነት ኣይኮነን። ዓጋመነት ማለት ጽቡቕ ነገር እዩ። ነቶም ዓጋመ ኢኹም ዝበሃሉ ደቂ ዓዲ ግን ናብ ውሽጢ ካብ ክንዲ ምስሓብ ካብ ውሽጢ ደፊኡ ዘውፅኦም ዘሎ ሓደ ነጥቢ እቲ ዓጋመ ኢኹም ምባሎም እዩ እዩ ዝብለኩም ዘሎ። እዚ ኸዓ ንምንታይ ተልኩም፣ ልቢ ወለድ ወይ ሓደ ሰኺሩ ዘውግዓ ትኾን ዝኾነት ቃል ኣላ። ልቢ ትግራይ ጥውይዋይ ዶ ገለገለ ትበሃል ዘረባ ሒዞም፣ እዛ ዘረባ እዚኣ ሒዞማ ይነብሩ ክሳብ መወዳእትኦም ማለት እዩ። መዓዘ እዩ ጥውይዋይ ዝኾን፣ መዓዘ እዩ ቁኑዕ ዝኸውን፣ ናይ ግድን ጎልጎል ድዩ ደኣ ክኾነልካ ትጽበዮ ነርካ ልቢ ሰብ። ልቢ ሰብ ሲ ገርሂ ዝበሃል ሰብ ኣሎ፣ ተንኮለኛ ዝበሃል ሰብ ምሽ ኣሎ። ከምዚ ዝበሃል ኣተሓሳስባ ሒዞም ንዝጸንሑ ሰባት ተትመኽርዎም እቲ ኣዝዩ ኣብ ክልታህና ምቅርራብን ስኒትን ክፈጥር ዝኽእል ነገር እዩ። ስለዚ እቲ ሚኪ ዝብለኩም ዘሎ ዘረባ ብቑዕ ዘረባ እዩ ኢለ እየ ብኣይ ወገን ዝገልጾ ማለት እዩ። ብዛዕባ ናይ ሓንቲ ይምልከተካ እዩ። ካልኣይ ነገር ከዓ ከምዚ ኤርትራ በፂሑ መፂኡ ካልኣይ ግዜ ክምለስ ኣይክእልን ኢሎ ገለ ገለ ትብል ዘለኻ። እወ፣ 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 እወ። ባይ ዘ ወይ፣ እወ። ሎቕመጽመጽ ትብል እንድሕር ኮይንካ ብለካ ኣለኹ። እመነ፣ ስማዕ፣ ሎቕመጽመጽ ትብል እንድሕር ኮይንካ ሕጅም ኣብታ ኤርትራ ክትተርፊ ኢኺ። ቆልዓ ኢሉ ዝምሕረኪ ሰብ የለን። ሕጂ ዋልታ ንዓኻ መን እዩ ናይ ሓማሴን እዩ ኢልካ? እቲ ሽም ደሊኻዮ ማለት ድዩ? ኖ፣ ሕጂ እቲ ሽም ደሊኻዮ ገለ ደይኮነ፣ ቢኮዝ ኣነ ወዲ ሰራየ፣ በቲ ናትካ ቋንቋ ክነግረካ ማለት እዩ። ተረዲእካ? ኣነ ወዲ ሰራየ እንድሕር ተዳ በትናትኩም ትጥቀምሉ ቋንቋ እምበር ኣነ እዚ ሰራየ ኣብ ኩሉ ግዜ ሓማሴን ገለ ኣይድግፎን እንዴ። ግን ንስኻትኩም ስለ ዝደለኹሞ እቲ ሰራየ ድብል፣ እቲ ሓማሴን ድብል፣ እቲ ኣከለ ጉዛይ ድብል ብኡ ከረድአካ ስለ ዝደለኹ እየ ዝነግረካ ዘለኹ። ኣነ ኣባል ዋልታ የብለካ ኣለኹ። ስለዚ እንድሕር ተዳ ኣነ ወዲ ሰራየ ኮይነ ኣባል ዋልታ ኮይነ ንዓኻ ዋልታ ናይ ሓማሴን እዩ ድበለካ ሰብ መን እዩ? ዋልታ በሎ፣ እዚ ብድሆ በሎ፣ እዚ ቁርዳታ በሎ፣ እዚ እርዳታ ማስተባበሪያ በሎ ኣይግድሰናን እዩ። ንሕና ራብዓይ ግንባር ናይ ሙሉእ ዓለም ራብዓይ ግንባር ሓንቲ ሽም እዩ ዘላ። ፀራርጎ ብርጌድ ንሓመዱ ዋላ ተደሊኻ። ክሊር ግበሮ እቲ መርገፂኻ። ከምቲ ንሱ ዝበሎ እቲ ሓደ መንእሰይ ዝተዛረቦ እቲ ዓሌትነትን ኣውራጃነትን መጀመርታ ካብ ሰፊሕ ፅበት ዝመፀ እዩ። መጀመርታ ሰፋሕቲ ደ ነርና ሓቀይ፣ ዳሕራይ እንዳፀበብና ደኸይድና፣ ምስ ፀበብና ከዓ እንደገና ክንፀብብ ጀሚርና ኣዚና። ምክንያቱ እቲ ሰፊሕ ዝነበረ ነገርና እንዳረሳዕናዮ መፂና ማለት እዩ። ብዙሓት ሰባት ኣብ ትግራይን ኣብ ወገን ኤርትራን ዝረአ ሓሳባት እዩ። ዓድዋ፣ ኣክሱም፣ ሽረ፣ እንደርታ ነበይኑ፣ ዓጋመ ነበይኑ፣ ራያ ገለ እንዳበልካ ትገልፆ ነበይኑ ኣሎ ኣካይዳ። ኣብ ኤርትራ እውን ዝሪኦ ዘለኹ ማለት እዩ። ሓማሴን፣ ሰራየ፣ ኣከለ፣ ዓገመ ጉዛይ ገለ እንዳበልካ ትገልፆ ሓሳብ ኣሎ። እዞም ሓሳባት እዚኣቶም ካብ ምንታይ መፂኦም እንተኢልኩም፣ መጀመርታ መንነትካ ካብ ዘይምቕባል እዮም ዝምንጩ። መንነትካ ዘይትቕበሎ እንድሕር ደኣ ኮይንካ፣ ኣነ ሕጂ ትግራዋይ ከይበሃል ትግራዋይ ኣይኮንኩን ኣይብል። ትግራዋይ እንድየ ትግራዋይ ተወዲኣ። ኣነ ኢለካ እዚ ክስበር ኣለዎ ትብል ኣለኻ። That's what we are doing right now, my friend። እሱ ኢና ንገብር ዘለና ሕጂ። ነዚ ኣተሓሳስባ ካብ መንእስያት መዝሒቑና ከነውፅኦ፣ ነዚ ንዓመታት ዝተዘርአ ኣፀቢብ ዓሌታዊ ኣተሓሳስባ ከነውፅኦስ ኣብዚ እንታይ ይገብር ኣለኹ ኣነ? መዓስ ያህለለ ኮይነ ዝፃወት ዘለኹ? ሓንዳይ ዝፃወት ዘለኹ መሲልካ? ኣብሪና ባ ሓንሳብ ኣብሪና እስኪ። ሕጂ ሓንሳብ ሜሪ፣ ሓንሳብ ሜሪ፣ ሓንሳብ ሜሪ። ፅባሕ ክበካ ኣብ ወዲ ሓጎስ። ነዚ ኣብዚ ኮይና ንቃለሰሉና። ስለዚ ኣነ ዝኸዶ ዳስ፣ ኣነ ዝኣትዎ ዳስ ሃገራዊ ኣተሓሳስባ ዘለዎ፣ ብሃገራዊ ኣተሓሳስባ እንድሕር ዝተወደበ ዳስ ርኤ ሎሚ ናይ ምሸት ኣብታ ዳስ ኣለኹ። ኣነ ግን ኣብቲ ኣውራጃ ሕጂ ኣነ ሲ ይብለካ ኣለኹ። ኣብኡ ግን ኣብቲ ክልተ ኣውራጃ ግን ሲ ናይ ሓደ ኣውራጃ ጥራይ ኣይኮንኩን ርኤ፣ ዝተፈላለዩ ዓይነት ሰባት እዮም ነይሮም። ካብ ኩሉ ኣውራጃ ሰብ ኣልዕል ኣቢልካ፣ ኣልዕል ኣቢልካ ዝተፈላለዩ ሰባት ኣይትርእን ኢኻ፣ ንዘለኣለም ካይ ክትርእን ኢኻ። እስኻ ሕጂ እንታይ መሲልካ? ሕጂ ንኣብነት ሓንሳብ ሜሮን፣ ሕጂ እንታይ ትብለኒ ኣለኻ መሲልካ ንዓይ? ሓቂ ክነግረካ። ሕጂ ሓንሳብ፣ ሓንሳብ። ኣነ ኣይፈርሕን እየ፣ ሓቂ ክነግረካ። ሓቂ ክነግረካ እየ ደሓን። ሕጂ እንታይ ኢኻ ትፍትን ዘለኻ? You can, like, romanticize ገለ ክትገብሮ ትኽእል ኢኻ። ከምዚ politically ሲ correctness ገለ ክዛረብ ትኽእል። ኣጊደን ክነግረካ እየ ኣነ። እዚ ዳሳት ኣብ ደንበ ፍትሒ ድሕሪ ሕጂ ዝትከል ዘሎ ናይ ኣውራጃ ዳሳት እዩ። ፒሪየድ። ካልእ ወላ ሓንቲ ሓሳብ እስኻ ዲኻ ትብሎ ዘለኻ ወላ ሰብ እዮም ብኣውራጃና ተኣኪብና ኢሎም? ብዛዕባ ነግረካ ይበሃል እንዲ ዘሎ እብልዎ ኣለዉ። ደሓን ዳይሬክት ክኸውን ይኽእል፣ ኢንዳይሬክት ካልእ ዛንታ እዩ። ግን እዚ ኣብ ደንበ ፍትሒ ዘሎ ቃልሲ ድሕሪ ሕጂ ናይ ኣውራጃ ቃልሲ እስኻ እኮ ካብኡ ብዙሓት ሰባት ኣብ ብርጌድ ንሓመዱ መግለፂ ሂቦም ኣለዉ ክሳብ ሕጂ ማለት እዩ። እቲ ቃልሲ እዚ ኣይቕፅልን፣ እቲ ቃልሲ እዚ ግዜያዊ እዩ፣ ቴምፖራሪ እዩ፣ ክጠፍእ እዩ፣ ይጠፍእ ይብሉ። ክጠፍእ እንድሕር ኮይኑ ርግፀኛታት ተኮይኖም ክሳብ ክንደይ ዝኣክል ብዕቱብ ዝዛረብሉ ነጥቢ ክህልዎም ኣይግባእን እየ ዝብል ነይረ ኣነ ማለት እዩ። ዘይጠፍእ እንተኮይኑ እዮም ክሳብ ክንድዚ ከምዚ ዝዛረብሉ ዘለዉ እምበር ንምንታይ ደኣ ተገዳስነት ኣርእዮምሉ ክሳብ ክንድዚ? ተዓቢርካ ክትእይዎ ክብሉኻ እዮም። ጽቡቕ እንተተኸዲንካ ሰሪቑ ክብሉኻ እዮም። ሕማቕ እንተተኸዲንካ ደኺ ክብሉኻ እዮም። እንተተጸዊካ ተዓቢ ክብሉኻ እዮም። ክምስምስ እንተኢልካ ፈኲስ ክብሉኻ እዮም። ሓቂ እንተተዛሪብካ ደረቐኛ ክብሉኻ እዮም። እንተተዓዊትካ ትምክሕተኛ ክብሉኻ እዮም። ገርህ እንተኾንካ ፋራ ክብሉኻ እዮም። ስለዚ ይብል እቲ ልቦና፣ ኣብ ህይወት ዝገበርካ ግበር፣ ኩሉ ግዜ ክነቕፉኻ እዮም። እቲ ፍታሕ እዚ እዩ። ውሽጥኻ መልኣልካ ግበር፣ ቅንዕና ዕጥቅኻ ግበሮ። ኣይትብልዓኒ፣ ትበልዕኒ ዲኸ ኣይትበልዕንንስ እንታይ ኣምፅኦ ኢላ። ሰሪቑ እንድሕር ተኸዲኑ ሲ ሰሪቕካ ክብሉኻ እዮም ኢሉ። ማለት ብሓቂ ዶ ክትክደን ኣይትኽእልን ኢኻ? እታ ፍልስፍና ወይ ከዓ እታ ስነ ልቡና ከምዚ ኢላ የምሃረት እንድያ። ሰባት እንተተኸዲንካ ሰሪቑ ክብሉኻ እዮም ኢሉ። ሰሪሑ እውን ባ ክብሉኻ እዮም። ስራሕኻ እንድሕር ሪኦም ፀገም የብሉን። ግን ሰሪቑ ነቶም ዝብሉኻ ሰሪሕካ እንዲኻ ሓቀይ ተሪኦም ገለ ዝበሃል። ስለዚ ሓቂ እንድሕር ኮይኑ ሰሪቑ ዝብሉኻ ነገር ንዓኻ ስኽፍ ዘይትብለካ እንድሕር ኮይና፣ ኣወል ስዒድ ሕጂ እንታይ እዩ መሲልኩም? ናብ ባዕሉ እውን ካብ ውሽጡ ምስ ተመክሮ ውልቃዊ እንታይ ዝበሃል እውን እዩ ገይሩ ዝዛረቦ ዘሎ። ነዚ ከም ጥራሕ ናብ ሚድያ ዝወፅእ ዘረባ ኣይኮነን ዝዛረቦ ዘሎ። እንድሕር ደኣ ኣብ ጎኒ ዲክታተር ኮይነ፣ እንድሕር ደኣ ደጊፈ፣ ደጋፊ ክብሉኒ እዮም፣ ስለዚ ፀገም የብለይን፣ ንልበይ ብቻ ይማእማኣኒ እዩ ዝብል ዘሎ። ኦሬዲ እቲ ሓቂ ከምኡ እዩ። ምክንያቱ እቲ ሓቂ እንታይ እዩ ዝኸውን? እንድሕር ደኣ ንስኻ ምሳኻ ሰለስተ ሰባት ተነይሮም ሲ፣ ሓደ ተመሳሳሊ ስታተስ፣ ተመሳሳሊ ናይ ትምህርቲ፣ ተመሳሳሊ ናይ ፍልጠት ደረጃ ተነይርኩም እሞ፣ እቶም ክልተ ሰባት ብዘይምድጋፎም ማህሚኖም እንድሕር ደኣ ተሪፎም፣ እቲ ሓደ ሰብ ደጊፉ እንድሕር ወፂኡ፣ ደጋፊ ስለ ዝኾንካ ኢኻ ተረቢሕኻ፣ ዋላ ሓንቲ ለውጢ የብላን። እዛ ዘረባ እዚኣ ምንም ቅንዕቲ እያ፣ ግን እታ ፍልስፍና ናይ ስነ ልቡና ትብላ ዘለኻ እኮ ኣወል ስዒድ ሕጂ ለምቀነ ደሓን ኢኻ። ኢና ንሳለም፣ ብሓንሳብ ማዕተብ ዘለና፣ ብሓንሳብ ሓንቲ ቋንቋ ተወዲኣ፣ ዋላ ሓንቲ ፍልልይ የብልናን። ኪዱ ክስኡንኩም፣ ንስኹም ኢኹም ክበላልዩና፣ ንዓኹም ክጥዕመኩም፣ ንጅባኹም። ዋላ ሓንቲ። ኣነ ህዝቢ ትግራይ ኣካል እየ ደሓን። ተወዲኣ። ኪዱ ውዳይኩም በሉ ሕጂ። እንታይ ኢኹም ክትገብሩ? ኣነ መን እየ እንታይ እየ ፅቡቅ ገይረ ፈልጥ እየ። መን እየ ወዲ መን እየ ፅቡቅ ገይረ ፈልጥ እየ። ዓሌተይ ዓውደይ ፅቡቅ ገይረ ዝፈልጥ ሰብ እየ። ንህዝቢ ትግራይ ህወሓት ኣጥፊእዎ በሊ። ኣይብልን እየ፣ ባዕለይ ህወሓት እንድየ እኮ እብለካ ኣለኹ። እንታይ ምስለ እዩ ዝብል? ከትክላ እዩ ደልዩ ነይሩ፣ ብደንቢ ገይሩ እዩ ዘትክላ ዘሎ እሞ ንሳ ከዓኒ በቃ ብጅቕ ኢላ ሒዛቶ። ብቁንጅና ይመፃ ንቀደም ንእሽለይ ይሓባብላ፣ ዓለም ቦሻዓ ንፍቕሪ ገለ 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 ይሓታ፣ ካብኡ ብድሕሪ ናብ ፖለቲክስ የእትዋ። ሕጂ እንታይ ገበረትኩም እዛ ቆልዓ? እታ ጊፍት ኣኪባ ትብል። እስኪ ሓራይ ክንቅፅል ኢና፣ ንቐፅል እስኪ ኣደዋኒ። ሓላፍነት ተቐቢልና መፂና ዘለና ሕድሪ እዮም ኢሎምና። ከይትማላገሱ፣ ነቕነቕ ከይትብሉ፣ ማዕተብ ከይትሓልፉ፣ ሓቂ መስክሩ ኢሉ እዩ ሰዲድና። እቶም ስድራ ስዋእቲ፣ እቶም ገባራት ለሃውና ኣፅንዖ፣ እቶም ሕብረተሰብ ለሃውና ኣፅንዕቶ፣ ዕዳ እዮም ኣሸኪሞምና፣ ዕዳ እዮም ኣሸኪሞም ሰዲዶምና ዘለዉ። ስለዚ እቲ ናታቶም ዕዳ ክንፍፅም ኢና መፂና ዘለና። ያው ክንሳተፈሉ ኢና ኢሉ እዩ ቃል እናኣተወ መፂኡ። ባዕሉ እቲ ተሳታፋይ ህዝቢ ሐዲርዎ እዩ መፂኡ። ኣብ ሕድሕድ ወረዳ እናተነገሮ እዩ መፂኡ። ንሱ ድማ ቃል እናኣተወ እዩ መፂኡ። እታ ህዝቢ ዝሐደሮ ቃል ዝሃቦ ነፃ ኮይኑ ንኻሊእ እንተይረአየ ህወሓት ሓራ እትወፀሉ ተወዲባ ወርቂ ኮይና እትወፀሉ ኩነታት ክፈጥር እዩ ዝብል ፅኑዕ እምነት ኣለኒ። ኣብ ላዕለዎት ኣለዉ ዝብል ግምት እኒአና። ምስ ህወሓት ዝውድብ ምስ ክስታይ ዝውድብ። ሎማዓንቲ ደብረፅዮን ይናገር፣ ፅባሕ ጌታቸው ይናገር። እንታይ ኣምፅኦ ከቲ ናብ ዜና ማለት ትክክለኛ ኣመራርሓ ዝህልውና ሰራዊት ትግራይ ወይ ምስ ህወሓት ወይ ግዝያዊ መንግስቲ እኮ ምሓዝ እኮ ቀሊል ነይሩ። ወይ ኣረጋጊእካ እኮ ኣኪብካ እኮ ዝኾነ ነገር ምተፈጠረ እኮ። ሎማዓንቲ ደብረፅዮን ይፃረፍ፣ ፅባሕ ጌታቸው ይፃረፍ። ንሕና ከ እንታይ ኢና? ሓሲርና እኮ። ኣነ ብምግዳለይ ሕፊሩኒ እዩ። ዘብያ እያ ምግዳልና፣ ንዚኣ ንስልጣን ደልዮም ከም ዘጋደልና ስዩ ተረዲእና። ንዓይ ንዓይ ክበሃሉ ክልቲኦም ኮይኖም ብሓባር ከም ዘይቃልሱና ነበሩ። ስዩ ንኣብይ ከድካ ምሽቅባጥ፣ መሪሕ እንደነ ተደሊኻ ናብ ኣብይ ምሽቅባጥ ተመሊሱ በቃ ኮይንና ተመሊስና። ክቡር መራሒ ኣብይ ኣሕመድ ናልካ እዩ ስልጣን ምእላሽ ኮይኑ በቃ ብጣዕሚ መሕፈሪ ማለት እዩ። ብሓፂሩ ግን ኣነ ኣብቲ ናይና ፀጥታ ዘለዎ ኣመራርሓ ዘለዎ ሽግር ኣለዎም ዝብል ግምት እዩ። መን እያ እንታይ እያ ህወሓት? በቃ ህወሓት ዘየልያ ተኮይና እኮ ንህወሓት ኣነ ተቃለስኩ እዩ። ማንም ተጋላሲ ንህወሓት ኢለ ይወፀ እዩ። ሕጂ ግን ህወሓት ዋ ተጠፊኣ ትጠፍእ በቃ ከም ዓለማ እንታይ እኒሄና? ስለ ህወሓት ዘይምልከተና የብሉ። ንግሆ ምሸት ሓደ ይፃረፍ፣ ምሸት ሓደ ከዓ ንግሆ። ኩሉ ግዜ ዝዛረቦ ዘረባ ሓደ መንእሰይ ክዛረቦ ተሎ ተሰሚዐ ማለት ሓደ ሓደ ግዜ እኳ ጠስሚ ልቢ እየ ዝሰቲ ኦሬዲ። ማለት በይነይ ድዩ ዘይተረድአኒ ገለ ትብለሉ ምኽንያት ምሽ ኣሎ። ሓደ ሓደ መናእሰይ ግን ተረዲእዎም ገለ ትርኢ ትኽእል ኢኻ። ንሕና ከም ህዝቢ ክንቃለስ ከለና ሓንቲ ውድብ ኣላ። ነታ ውድብ ንሳ ክተድሕንዋን ከይትመውትን ክትድሕንን ተቃለሱ ኢሉ ዘቃለሰልና ዝኾነ የለን። እቲ ቃልሲ ኣእምሩ ነዊሕ እዩ ነይሩ። ካብ 90ታት ቅድሚት ዝነበረ ቃልሲ ብምሉእ ናይ ብሄራዊ ወፅዓ ተባሂሉ ዝተላዕለ ቃልሲ እዩ። ብሄራዊ ወፅዓ ብብሄራዊ ሕቶ መልሲ እዩ መልሲ ዝረክብ። ብሄራዊ ሕቶኻ ተተመሊሱ ብሄራዊ ወፅዓኻ ይተርፈልካ። ካብዚ ወፃኢ ካሊእ ነገር ንሕና ሰሚዕናን ርኢናን ኣይንፈልጥን። ብዙሓት ሰባት ነዚ ጉዳይ እዚ ከመይ ገይሮም እዮም ቃልሲ ህዝቢ ትግራይ ሲ ምስ ሓደ ውዳበ ጥራሕ እዩ ዝነብር፣ ካብኡ እንተተፈልዩ ሞት እዩ ዝመውት እንዳበሉ ከምህሩሉ ከም ዝተላዕሉ ኣይፈልጥን። ብዓይነታት ልፍንቲ ጥፍኣት ዝካየድ ዝነበረ ወታደራዊ ግጥም ደው ክብል ገይሩ፣ ብተነፃፃሪ ኣብ መብዛሕትኡ ከባቢታት ትግራይና ሰላማዊ ኩነታት ዝተፈጠረሉ ይኹን ደኣ እምበር፣ ኩሎም ዕላማታትን ሸቶታትን ህዝባዊ መኸተና መሊኦም ስለ ዘይተዓወቱ፣ ዕፅዋን ክባን መሊኡ ዘይተሰበረሉ፣ ሉዓላዊ ግዝኣት ትግራይና መሊኡ ዘይተረጋገፀሉ፣ ህዝብና ሓራ ዘይወፀሉ፣ እቲ መዛበልን ዝተሰደደን ህዝብና መሊኡ ናብ መረበቱ ዘይተመለሰሉ፣ ብሓፂሩ ኣብ ልዕሊ ትግራይና ህዝብናን ዝተኻየደ ኣረሜናዊ ጀኖሳይድ ዝፈጠሮ ሰፊሕን ዓሚቑን ማሕበረ ኢኮኖሚያዊ ቅልውላው እናተጋደደ ኣብ ዘለሉ እዋን ዝካየድ ዘሎ ጉባኤ እዩ። ግን እዚ ቀፂሉ ከይዱ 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 ናብዚ እንዲ ወዲቑ እቲ ህዝቢ ማለት እዩ። እቲ መንእሰይ ሓቲቱ ኣነ ህወሓት ከድሕን ኣይተቃለስኩን ኢሉ። በቃ እታ ተቃለሰላ ነጥቢ ይፈልጥ እዩ። ኣዲኡን ኣቡኡን ከድሕን እዩ ተቃሊሱ ዘሎ ኦሬዲ። ዋላ ኢንክሉዲንግ እቲ ሽግር ንሳቶም የምፅዎ ካሊእ ሰብ የምፃዮ ብዘየገድስ ማለት እዩ። ስለዚ መወዳእቱ ንምንታይ ደኣ እዩ ነቲ ቃልሲ ተጨውዩ ናብ ሓደ ውልቀ ውዳበ ዝኣቱ ገለ ተልኩም፣ ኣነ እሱ ንባዕለይ እውን ዘይተረደኒ ክሳብ ሕጂ ዝሓተሉ ዘለኹ ሕቶ እዩ። ስለዚ ዲክታተርሺፕ ዝበሃል ካብዚ እዩ ዝጅምር። እዚ እዩ ሓሳብ ማለት እዩ። ንሕና ኢና ኣቃሊስናካ፣ ንዓኻ ኢና ተቃሊስናልካ፣ ንዓኻ ኢና ሞይትናልካ። ንሶምስ ኣካል ናይቲ ህዝቢ ኣይኮኑን ድዮም? ንሶም ተታሒዞም እውን እኮ ትሑዛት እዮም ነይሮም። ስለዚ ክተሓዝ ስለ ዝነበሮ ንሱ እውን ነታ ነብሱ እውን እንዳውፅአ ሓራ እንዳውፅአ ነቲ ካሊእ ሰብ ዘይተቃለሰ ድማ ሓራ ከውፅእ ወፅዩ። ተወዲኣ። ንነብሱ እውን ለኪሙ እዩ። ተቃላሳይ እዚ ምእንተ ነብሱን ምእንተ ካልኦትን እውን ይወፅእ ዘሎ ማለት እዩ ሓደ ሰብ። ቅድም ቀዳድም ግን ምእንተ ነብሱ እውን ወፂኡ ዝኾነ ሰብ ማለት እዩ። ስለዚ ኣብ ከምዚ ዓይነት መንገዲ ዳይለማ ገለ ተፈጢሩስ መንታ መንገዲ ገለ ከም ዘሎ ገለ መሲሉ ይረኣይ እቲ ሰብ እሞ ካብተን ማንታ መንገድታት ሓንቲ መኒኣይ ሓቂ መኒኣይ ሓሶት ኣይፈልጥን። እቲ ፀጥታ እውን ከምቲ ንሱ ዝበሎ ርኢኹም ኣለኹም ኣብ መኒኦም ከም ዝዓሰለ እንታይ ከም ዝድግፍ። ስለዚህ TPLF ከሻዕቢያ ጋር ሆናችሁ ከፋኖ ጋር ሆናችሁ መንግስት ብልጽግና የምትገለብጡ ከሆነ ወይም ወዲ በሻሻ ከስልጣን የምታወርዱት ከሆነ የመጀመሪያው ደጋፊያችሁ እኔ ነኝ። ይህንን ያዙት። ይሄ እንደሌላው አጉል እንትን ጉራ እንትን ብዬ እዚያ ንስኻ ደጊፍካ ናብ ሓዊ ክተእትወና ወዲ ድንሽ ርእሲ። ኣታ እንታይ እያ ዝገብሮ ኣነ በቃ ኩላ እምበር ተንታኒት ኮይናስ ኣነ በቃ ተደጊፈኩም ክትዕወቱ ኢኹም እምበር ኢላ። ጽቡቕ በለ ሓዊ እተወና ደሓና። ብዝኾነ ንሕውነት ደኣ ከይትዛረብ ንስኻ ደኣ ትፈልጦ እንዲኻ ዘይከማኻሲ ካብ ክልቲኡ ከባብታት ኣነ እኮ ኣነ ካብ ክልቲኡ ከባቢ ትውልዲ የብለይን ኣነ ሓቂ ምዝራብ ማለት እዩ። ዘይከማኻ ግን ንስኻሲ ካብ ክልቲኡ ከባቢ ትውልዲ ዘለዎ ኣብ ማእኸል ክልቲኡ ዝነብር ናይ ክልቲኡ እንጀራ ናይ ክልቲኡ ዳስ ናይ ክልቲኡ ክዳን ዝኽደን ክልቲኡ በቃ ንስኻሲ ሕብሪ ናይቲ ማእኸለዋይነት ክትከውን ዝግብአካ ዝነበርካ ሰብ ኢኻ። ኣንጻር እቲ ማእኸላዊነት ኮይንካ ክትሰርሕ እንተለኻ ግን ዝገርም እዩ። ኤኒወይስ ብጣዕሚ ጽቡቕ እዩ። እቲ ሓሳብካ እኮ ክድግፍ እየ ምባልካ ግን ናብ ሽግር ሒዘኩም ክኣቲ እየ ምባልካ ግን ኣብኡ ንዓኻ ይኹንካ። ንሕና ድሕረ ደጊም ሰላማዊ ዝኾነ ይኹን መንገዲ እንድሕረሉ ኣናዲኻ ንዕኡ ነታ ሰላም ድድሕር እታ ጭራ ሰላም ጭላንጭላ እንድሓለኻ ምኻድ ተሓሸት እያ ትመስለኒ። ኣነ ካብዚ ወፃኢ ዝዛረቡ ሰባት ተሊኦም ናይ ባዕሎም ሓላፍነት ዝወስድሉ ዘረባ ይዛረቡ። እዚኦም ትሪእዎም ዘለዎም ክልተ ሰባት ብፍላይ እቲ ኣጓል እቲኣ ርኢና ኢና። ኣብ መቐለ ኣትያ ገለታት ገለታት ንቪድዮታት ወፂኣ ንTDF ሓገዝ ክበሃል ከሎ ብዙሕ እንታይ ከም ዝተዛረበት ኩላትኩም ትፈልጡ ኢኹም። ካልኣይ ናይዚ ሓውና ብዝኾነ ይኹን ይብለኩም 10 ግዜ ዋላ ተጋሩ ክኾኑ ይኽእሉ እዮም፣ ግን ኣብ ቢዝነስ ጥራሕ ኣሸንዳ መፂኡ ወይ ገለታት ኮይኑ ገለገለ እምበር ኣብ ዝኾነ ዓይነት ናይ ሓገዝ ኣብ ናይ ተጋሩ ርኢናዮም ሰሚዕናዮም ኣይንፈልጥን። ኣነ ብወገነይ ርእዮም ሰሚዖም ኣይፈልጥን። ስለዚ ገንዘብኩም ጥራሕ እዮም ዘልዮም እምበር ዋላ ተጋሩ ኾኑ ብዛዕባ ናይ ትግራውነት ክገብሩ ርኢናዮም ኣይንፈልጥን። ስለዚ ጠጠው የብሉ ከምዚ ዓይነት ብሹም ሰብ ብሹም ብሄር ምሽቃጥ ገለ ገዲፍካ እንድሕር ደኣ ክትሽቅጥ መፂኻ ኣነ ነጋዴ እየ ኢልካ ምምፃእ እዩ። ኣይ ንኻሊእ ትርፊ ኢልካ ተመፂኻ ከዓ ኣይ ኣነ ብከምዚኣ ጉዳይ እየ መፂአ ኢልካ ምዝራብ እያ። ካብኣ ወፃኢ ግን ኣይተድልን እያ ትብል ዘረባ ወሲድናልካ ኣለና ኢና። ክቡርን ፍትውን ሓውና ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ርኢኹሞ ብዙሓት ዕላላትን ወግዕታትን ኣለዎ ኣብቲ ቪድዮ እዚ። ከከም ሓሳብኩም ከከም ናትኩም ኣሽርፍዎ ማለት እዩ። ግን እቲ ትኽክለኛ ዝመስለኒ ኣነ ብወገነይ በዚ በዚ እዩ ኢለ ከም ሓደ ውልቀ ሰብ ሓቢረ ኣለኹ። ልዋም ቅነ ክኾነልኩም እየ ዝምነ። ሳብስክራይብ ምግባርኩም ንርእይቶታት ምፅሓፍኩምን ቀፅሉ እየ ዝብለኩም። ቻው፣ ዳሕና ቀንዩታ። ጉድ ናይት። ደሓን ኣሕደርቱ ኣሕዋተይ ማለት እዩ።